ሰላም ፈነወ ኤሪ ቲቪ ኣብ ምክትታል ትርከቡ ክቡራትን ክቡራን፣ ከመይ ተምስዩ? ሎሚ ረቡዕ 26 ሕዳር ምሸት ዝተዳለወ ዜናታት ውሽጥን ወጻእን እንሆ። ዜና ዘቕርበልኩም ለዋም ተኽለ። ክትከታተሉና ብኽብሪ እናዓደምኩ ድማ ከምቲ ልሙድ ብኣርእስተ ዜና ክፍልም። ኣብ ንኡስ ዞባ ሰገነይቲ ብ7 ሚልዮን ናቕፋ ዝተዋደደ ክልተ ፕሮጀክትታት ዝስተ ማይ ተመሪቑ። ኣብ ንኡስ ዞባ ተሰነይ ሕማማት ብምክልኻል ጥዕና ጥሪት ንምውሓስ ክታበት ተኻይዱ። ኣብ ኣፍዓበት ትምህርታዊ፣ ባህላውን ስፖርታውን ቅነ ውዳቤታት መንእሰያት ተኻይዱ። ፍሉይ ልኡኽ ስቲቭ ዊትኮፍ ዝርከቦም ሓያሎ ሰበ ስልጣን ኣሜሪካ ኣብ ዝመጽእ ሰሙን ናብ ሩስያ ከም ዝገሹ ተሓቢሩ። ደሴት ታይዋን ንባጀት ምክልኻላ ኣብ ዝመጽእ 8 ዓመታት ብ40 ቢልዮን ዶላር ከም እተዕብዮ ኣፍሊጣ። ሩስያ ኣብ ወታደራዊ መዳይ ከም ዝነጥፋ ዝገለጸተን ሳተላይታት ብዓወት ወንጪፋ። ኣብ ዝርዝሩ ክንሰግር፣ ኣብ ንኡስ ዞባ ሰገነይቲ ምምሕዳር ከባቢ ዓዲ ሓዲድን ዓዲ ኣብዑርን ክልተ ሓድሽ ፕሮጀክትታት ጽሩይ ዝስተ ማይ ተመሪቑ። ወኪል ኤሪና ኣሕመድ ዑስማን መልክዕ ጸብጻብ ዘዳለዎ ትሕዝቶ ፍርቱና ዓንዶም ከተቕርቦ እያ። ኣብ ንኡስ ዞባ ሰገነይቲ ምምሕዳር ከባቢ ዓዲ ሓዲድን ዓዲ ኣብዑርን ቀረብ ዝስተ ማይ ንምውሓስ ብልዕሊ 7 ሚልዮን ናቕፋ ዝተዋደደ ክልተ ፕሮጀክትታት ብ23 ሕዳር ተመሪቑ። ኣብቲ ስነ ስርዓት ብዝቐረበ ጸብጻብ መሰረት፣ ኣብ ምምሕዳር ከባቢ ዓዲ ሓዲድ ዝተዋደደ ፕሮጀክት 125 በርሚል እትሕዝ ባስካ፣ ሸውዓተ መዐደሊ ነቑጣታትን ኣስታት 3 ኪሎ ሜተር ሻምብቆታት፣ ከምኡ እውን ብጸሓያዊ ጸዓት እትሰርሕ ፖምፓ የጠቓልል። ፕሮጀክት ማይ ዓዲ ኣብዑር ድማ ብድምር ልዕሊ 150 በርሚል ዝሕዛ ኣርባዕተ ታንከራት፣ ኣርባዕተ መዐደሊ ነቑጣታትን 3 ኪሎ ሜተር ሻምብቆታትን ከም ዘጠቓልል ወኪል ኤሪና ሓቢሩ። ኣብ ሚኒስትሪ መሬት፣ ማይን ኣከባብን ዳይሬክተር ጨንፈር ልምዓት ቀረብ ማይ ኣቶ ምስግና ገብረስላሴ ኣብ ዘስምዖ መደረ፣ ኣብ ኩሉ ከባቢታት ኤርትራ ውሕስነቱን ጽሬቱን ዝተረጋገጸ ቀረብ ማይ ንምስፋሕ ብዕቱብ ካብ ዝስርሓሉ ዘሎ መደባት ከም ዝኾነ ብምግላጽ፣ ንነበርቲ ምምሕዳር ከባቢ ዓዲ ሓዲድን ዓዲ ኣብዑርን ዮሃና ኢሉ። ዋና ዳይሬክተር ክፍሊ ሕርሻን መሬትን ዞባ ደቡብ ኣቶ የማነ ኣባይ ብወገኑ፣ ቀረብ ማይ ምርግጋጽ ጥራይ ዘይኮነ፣ እቲ ፕሮጀክት ብውሕልነት ኣብ ኣገልግሎት ክውዕልን ብግቡእ ክዕቀብን ስለ ዘለዎ፣ ነበርቲ ዕቱባት ክኾኑ ኣዘኻኺሩ። ኣመሓዳሪ ንኡስ ዞባ ሰገነይቲ ኣቶ ዓብደልቃድር ሓጂ ዓሊ ኣብ ዝሃቦ መዛዘሚ ቃል፣ እቲ ፕሮጀክት ኣብቲ ከባቢ ንዝነበረ ሕጽረት ጽሩይ ማይ ብምፍታሕ፣ ማይ ወለድ ሕማማት ኣብ ምውጋድ ዓቢ ኣስተዋጽኦ ከም ዝገብር ብምሕባር፣ እተን ዓድታት ኮሚተታት ብምቋም ንምሕደርኡ ክሰርሓ ተላብዩ። ክፍሊ ቱሪዝም ዞባ ዓንሰባ ኣብ 2025 ዘሰላሰሎ ንጥፈታት ዝገምገመ ርክብ 25 ሕዳር ኣብ ከተማ ከረን ኣካይዱ። ዋና ዳይሬክተር ናይቲ ክፍሊ ኣቶ ሳልም ዓሊ፣ ገምጋም ዝተሳለጠ ዓበይቲ ዕማማትን ውጥን ስራሕ 2026 ብምቕራብ፣ ብኣድማዕነት ንምስልሳሉ ብዝሓየለ ከም ዝስራሕ ገሊጹ። ክኢላዊ ዓቕሚ ሰብ ንምምልማል እቲ ክፍሊ ናብ ደረጃ ንኡስ ዞባታት ብምውራድ ምስ ማሕበር ወሃብቲ ኣገልግሎት ቱሪዝም ተወሃሂዱ ስልጠናታት ከም ዝወደበ፣ ዑደት ናብ ታሪኻዊ ቦታታት ከም እተኻየደ፣ ንግፍዕታት ጸላኢ ኣብ ልዕሊ ሰላማዊ ህዝብን ወታደራዊ ዓወታት ሰውራ ኤርትራን ዘዘንቱ መደባት ከም ዝተሰላሰለ፣ ከምኡውን ምስ ቱሪዝማዊ ጸጋታት ዞባ ዓንሰባ ዘላሊ ጽሑፍ ብብሮሸር ከም እተዳለወ በሪሁ። ብዘይካዚ ኣብቲ ዞባ ካብ ዝርከባ 771 ወሃብቲ ኣገልግሎት ትካላት ቱሪዝም ኣብተን 283 ቁጽጽራዊ ስርሓት ከም እተኻየደ ተፈሊጡ። ኣመሓዳሪ ዞባ ዓንሰባ ኣምባሳደር ዓብደላ ሙሳ ኣብ ዝሃቦ መዛዘሚ ቃል፣ ንተራን ኣበርክቶን ቱሪዝም ኣብ ቁጠባ ሃገር ብምጥቃስ፣ ወሃብቲ ኣገልግሎት ትካላት ምስ ዝምልከቶም ኣካላት ብምትሕብባር ሓያል ጻዕሪ ከካይዳ፣ ኣብቲ ዓውዲ ተዋፊሮም ዘለዉ ሞያውያን ድማ ኣበርክቶኦም ከዕዝዙ ኣዘኻኺሩ። ኣብ ንኡስ ዞባ ተሰነይ ሕማማት ብምክልኻል ጥዕና ጥሪት ንምውሓስ ክታበት ጸረ ጉልሓይ መሰል፣ ጸረ ፍሮማይ ከምኡውን ጸረ ሕማም ዕቡድ ከልቢ ተኻይዱ። ወኪል ኤሪና ኣማኑኤል ተስፋይ ብመልክዕ ጸብጻብ ዘዳለዎ ትሕዝቶ ኣሎ፣ ዳናይት ገብረሂወት ከተቕርቦ እያ። ቤት ጽሕፈት ሕርሻ ኣብ ንኡስ ዞባ ተሰነይ ሕማማት ብምክልኻል ጥዕና ጥሪት ንምውሓስ ምስ ኣሃዱ ሃብቲ እንስሳ ብምውህሃድ ንኣስታት 74,000 ጥሪት ክታበት ሂቡ። ሓላፊ ኣሃዱ ሃብቲ እንስሳ ኣቶ ኤልያስ ምናሰ ኣብ ዝሃቦ ሓበሬታ፣ እቲ ንክልተ ሰሙን ዝቐጸለ ወፍሪ ክታበት ጥሪት ኣብ ዝርከባሉ ቦታ መጓሰን ደንበታትን ከም እተዋህበ ብምግላጽ፣ 69,700 ጤለ በጊዕ ጸረ ጉልሓይ መሰል፣ 2,800 ከብቲ ጸረ ፍሮማይ፣ ከምኡውን ልዕሊ 400 ኣኽላባት ጸረ ሕማም ዕቡድ ከልቢ ከም እተኸትቡ ገሊጹ። ብዘይካዚ ኣብዚ ዓመት እዚ ንኣስታት 13,000 ጥሪት ዝተፈላለየ ሕክምናዊ ኣገልግሎት ከም ዝረኸባ ዝሓበረ ኣቶ ኤልያስ፣ ንምትሕብባር ጓሶትን ወነንቲ ጥሪትን ሞጊሱ። ኣብቲ ንኡስ ዞባ ብጠቕላላ 350,000 ጥሪት ከም ዘለዋ ብምጥቃስ ድማ፣ እኹል መግብን ማይን ብቐረባ ስለ ዝረኸባ ጽቡቕ ይስስና ከም ዘለዋ ሓቢሩ። ሓኪም እንስሳ ኣቶ ጊላ ሚካኤል ዑቕባ ሚካኤል ብወገኑ፣ ጥሪት ጥዕነአን እንተሃልዩ ጽቡቕ ምህርቲ ንኽህባን ንኽስስናን ሚኒስትሪ ሕርሻ እኹል መድሃኒት ብምቕራብ ነጻ ኣገልግሎት ከም ዝህብ ጠቒሱ፣ ወነንቲ ኣኽላባት ብግቡእ ከኽትብዎምን ኣብ ገዛ እኹል ምክትታል ክገብሩሎምን ጸዊዑ። ኣብ ቤት ጽሕፈት ሕርሻ ንኡስ ዞባ ተሰነይ ሓላፊ ኣሃዱ ሃብቲ እንስሳ ኣቶ ኤልያስ ምናሰ ኣብ መወዳእታ፣ ብሰንኪ ሸለልትነት ኣብ መጋሃጫታት ብተደጋጋሚ ባርዕ ሓዊ የጋጥም ከም ዘሎ፣ እዚ ድማ ኣብ ጥሪትን ኣከባብን ኣሉታዊ ሳዕቤን ስለ ዘለዎ፣ ጓሶትን ወነንቲ ጥሪትን ኣብ በረኻታት ዝተጠቕሙሉ ሓዊ ብግቡእ ከጥፍኡ ኣተሓሳሲቡ። ኣብ ከተማ ኣፍዓበት ብ22 23 ሕዳር ቅነ ውዳቤታት መንእሰያት ተኻይዱ። እቲ ቅነ ውድድራት ሓፈሻዊ ፍልጠት፣ ምህዞን ሰንዓን፣ ቅብኣ፣ ስፖርታዊ ንጥፈታትን መኣዲ ስነ ጥበብን ዘጠቓለለ ክኸውን እንከሎ፣ ንዕዉታት ሽልማት ተዓዲሉ። ሓላፊ ሃማማተኤ ኣብ ንኡስ ዞባ ኣፍዓበት መንእሰይ ሙሳ መሓመድ ስዒድ ኣብ ዘስምዖ ቃል፣ እቲ ቅነ መቐጸልታ ናይቲ ዝሓለፈ ወርሒ ግንቦት ብደረጃ ምምሕዳራት ከባቢ ዝተኻየደ ተመሳሳሊ ንጥፈታት ምዃኑ ብምጥቃስ፣ ዕላምኡ ምውርራስ ተመክሮ፣ ከምኡውን ምፍታሽን ምሕያል ዝንባሌታትን ዓቕምታትን ምሕያል ከም ዝኾነ ሓቢሩ። ኣብቲ ኣጋጣሚ ንሰለስተ ኣዋርሕ ብሞያታት ኤሌክትሮኒክስ፣ ኮምፒውተርን ቀዳማይ ረድኤትን ዝሰልጠኑ 84 መንእሰያት ተመሪቖም። ኣመሓዳሪ ንኡስ ዞባ ኣፍዓበት ኣቶ ኣሕመድ መሓመድ ኑር ረጀብ ኣብ ዝሃቦ መዛዘሚ ቃል፣ ቅነ ውዳቤታት መንእሰያት ኣብ ምሕያል ኣበርክቶ መንእሰያት ንዘለዎ ተራ ብምጥቃስ፣ ምምሕዳር ንኡስ ዞባ ኣብ ምዕዋት መደባት ሃማመተኤ ኣበርክቶ ክገብር ምዃኑ ኣረጋጊጹ። ኣብ ኮማዊ ሆስፒታል ጎዳይፍ ዝተዋደደ ሓድሽ ክፍሊ መወለዳን ዘድሊ መሳርሒታት ተማሊእሉ ንኣገልግሎት ድሉው ኮይኑ ከም ዘሎ ሓላፊ ምምሕዳር እቲ ሆስፒታል ኣቶ ተስፋልደት ገብረኣምላኽ ሓቢሩ። ብዘይካ እዚ ኣገልግሎት ክህብ ዝጸንሐ ኣርባዕተ ክፍልታት ምስ መሻርኽቲ ብምትሕብባር ምሉእ ጽገና ከም እተገብረሉ፣ ከምኡ እውን ኣብ ነፍሲ ወከፍ ክፍሊ ሓድሽ ዓይኒ ምድሪ ከም እተሃንጸ ኣብሪሁ። ሓላፊ ክፍሊ መወለዳን ነርስ ገብረህይወት ኣርኣያ ብወገኑ፣ ኣቐዲሞም ኣገልግሎታት ክትትል ቅድሚ ሕርሲ ከምኡውን መርመራ ማህጸንን ካንሰርን ይህቡ ከም ዝነበሩ፣ ምስ ምውዳድ ናይዚ ሓድሽ ክፍልታት ድማ ኣገልግሎት ሕርሲ ንምሃብ ምድላዋቶም ኣጻፊፎም ከም ዘለዉ ገሊጹ። ኮማዊ ሆስፒታል ጎዳይፍ ንነበርቲ ንኡስ ዞባታት ጎዳይፍ፣ ገጀረትን ሰምበልን ጋላ ነፍሕን ኣገልግሎት ይህብ። ክቡራትን ክቡራንን፣ ቀጺሉ ብዝቐርብ ዜና ወጻኢ ንምክትታልኩም ደጊመ ብኽብሪ ይዕድም። ኣብ ዜና ወጻኢ ክንሰግር፣ ፍሉይ ልኡኽ ፕሬዚደንት ኣሜሪካ ዶናልድ ትራምፕ ስቲቭ ዊትኮፍ ዝርከቦም ሓያሎ ሰበ ስልጣን ኣሜሪካ ኣብ እማመ ሰላም ኲናት ዩክሬን ንምዝርራብ ዝመጽእ ሰሙን ናብ ሩስያ ከም ዝገሹ ቤት ጽሕፈት ክሬምሊን ሓቢሩ። ብዛዕባ እቲ ክካየድ ተመዲቡ ዘሎ ርክብ መባእታዊ ስምምዕ ተበጺሑ ከም ዘሎ ተሓጋጋዚ ፕሬዚደንት ሩስያ ዩሪ ኡሳኮቭ ገሊጹ። ፍሉይ ልኡኽ ኣሜሪካ ስቲቭ ዊትኮፍ ምስ ፕሬዚደንት ቭላድሚር ፑቲንን ካልኦት ላዕለዎት ሰበ ስልጣን ሩስያን ክራኸብ ትጽቢት ይግበር። እቲ ርክብ ኣካል ናይቲ ራብዓይ ዓመቱ ሒዙ ዘሎ ኲናት ዩክሬን ደው ንምባል ዝካየድ ዘሎ ጻዕሪ ኮይኑ፣ ኣብቲ ብፕሬዚደንት ዶናልድ ትራምፕ ዝቐረበን ምምሕያሻት ዝተኻየደሉን እማመ ሰላም ዘተኮረ ከም ዝኸውን እዩ ዝግለጽ ዘሎ። ፕሬዚደንት ዶናልድ ትራምፕ ትማሊ 25 ሕዳር ንጋዜጠኛታት ኣብ ዝሃቦ መግለጺ፣ ንፍሉይ ልኡኽ ስቲቭ ዊትኮፍ ምስ ፕሬዚደንት ፑቲን ተራኺቡ ነቲ ኲናት ዩክሬን ደው ንምባል ዝዓለመ እማመ ሰላም ኣብ መፈጸምታ ንምብጻሕ መምርሒ ከም ዝሃቦ እዩ ሓቢሩ። ወከልቲ ዩክሬን፣ ኣሜሪካ፣ ብሪጣንያ፣ ፈረንሳ፣ ጀርመንን ኣብ ከተማ ጀኔቫ ስዊዘርላንድ ኣብ ዝገበርዎ ርክብ፣ ኣብቲ ኣብ ዝሓለፈ ሰሙን ብፕሬዚደንት ትራምፕ ዝቐረበ እማመ ሰላም ከም ዝዘተዩ ዝዝከር እዩ። እዚ ከምዚ ኢሉ እንከሎ፣ ዩክሬን ዝበዝሐ ክፋል ናይቲ ብኣሜሪካ ዝቐረበ ዳሕረዋይ እማመ ሰላም ከም እትቕበሎ ኣነጺራ ኣላ። ደሴት ታይዋን ወታደራዊ ዓቕማ ንምድንፋዕን ስግኣታት ቻይና ንምምካትን ንባጀት ምክልኻላ ኣብ ዝመጽእ 8 ዓመታት ብ40 ቢልዮን ዶላር ከም እተዕብዮ ኣፍሊጣ። ዕላማ እቲ ውጥን ዘመናዊ ስርዓተ ምክልኻል ኣየር ንምውዳድን ሓደስቲ ኣጽዋር ንምዕጣቕን ዝዓለመ ምዃኑ እዩ ዝሕበር ዘሎ። እቲ መደብ ብዘይካዚ ክሳብ 2030 ወታደራዊ ወጻኢታት እታ ደሴት ናብ 5 ሚእታዊት ካብ ጃምላ ሃገራዊ እቶታ ንምዕባይ ዝዓለመ እዩ። ፕሬዚደንት ደሴት ታይዋን ላይ ቺንግቴ ኣብ ዝሃቦ መግለጺ፣ ሰራዊቱ ክሳብ 2027 ኣንጻር ቻይና ዝቐንዐ ዝለዓለ ናይ ውግእ ድልውነት ንምርግጋጽ ዓሊሙ ይሰርሕ ከም ዘሎ ኣነጺሩ። እዚ ምዕባለታት ዝኽሰት ዘሎ ኣብ መንጎ ቻይናን ደሴት ታይዋንን ንዘሎ ወታደራዊ ምትፍናን እናዓበየ ኣብ ዝመጸሉ ዘሎ እዋን እዩ። ቻይና ኣቐዲማ መንግስቲ ኣሜሪካ ንደሴት ታይዋን ናይ 10 ሚልዮን ዶላር መሸጣ ኣጽዋር ክግበር ንዘሕለፎ ውሳኔ ሓደገኛ ስጉምቲ ክትብል ምኹናና ይዝከር። ኣቐዲማ ንደሴት ታይዋን ንምንጻል ከም ዝሰርሑ ኣብ ልዕሊ ዝጠቐሰቶም ሓያሎ ሰብ መዚ ደሴት ታይዋን እገዳ ዘጽደቐት ቻይና፣ ኣገዳሲ ኮይኑ ምስ እትረኽቦ ነታ ኣካላ ዝኾነት ደሴት ብሓይሊ ክትጽንበራ ከም እትኽእል እያ ክተጠንቅቕ ጸኒሓ። ሩስያ ሎሚ 26 ሕዳር ኣብ ወታደራዊ መዳይ ከም ዝነጥፋ ዝገለጸተን ሳተላይታት ብዓወት ወንጪፋ። እዘን ኣብ ከተማ ሚርኔ ተደኪኑ ካብ ዝርከብ መደበር ጠፈር ዝተላእካ ሳተላይታት ድሮ ናብቲ ዝተደልየ ርሕቀት ከም ዝበጽሓን ብሰላም ከም ዝዓለማን ሚኒስትሪ ምክልኻል ሩስያ ሓቢሩ። እዘን ሳተላይታት ንሚኒስትሪ ምክልኻል ሩስያ ዘገልግላ ከም ዝኾናን ኣብ ምዕባል ስለያዊ ንጥፈታት ዓቢ ኣበርክቶ ከም ዝህልወንን ተገሊጹ። ሩስያ ኣብ ዝሓለፈ ወርሒ ሓምለ እውን ሓንቲ ናይ ኢራን እትርከበን 20 ሳተላይታት ብዓወት ከም ዝወንጨፈት ይዝከር። ኣሜሪካ ኣብ ዝሓለፈ ቀረባ ዓመታት ፍሉይ ኣሃዱ ጠፈር ምድኳና ዝፍለጥ ኮይኑ፣ እቲ ስጉምቲ ሩስያ እትርከበን ሃገራት ጸጥታ ክሊ ኣየረን ንምውሓስ ንጥፈታተን ከሐይላ ከም ዝደፋፍአን ጸብጻባት የረድኡ። ሩስያ ጽላት ጠፈር ንምምዕባል እወታዊ ገስጋስ ካብ ዘመዝግባ ዘለዋ ሃገራት ምዃና እዩ ዝሕበር። ኣብ ናይጄርያ ብሰንኪ ጸጥታዊ ጸገማት ልዕሊ 35 ሚልዮን ሰባት ሓደጋ ጥሜት ኣጸላልይዎም ከም ዘለዉ ጸብጻባት ናይታ ምዕራብ ኣፍሪቃዊት ሃገር ሓቢሮም። በቲ ተፈጢሩ ጸጥታዊ ቅልውላው ሕርሻውን ንግዳውን ንጥፈታት ከምቲ ዝድለ ክሰላሰል ከም ዘይከኣለ ዝጠቐሱ ሰብ መዚ እታ ሃገር፣ ሰሜናዊ ክፋል ሕልፊ ካልእ ከባቢታት ተሃስዩ ከም ዘሎ ኣረዲኦም። እቲ ኣሃዝ ብፍላይ ኣብ 2025 ብናህሪ ከም ዝወሰኸ ዝሓበሩ ንኩነታት ናይጄርያ ብቐረባ ዝከታተሉ ወገናት፣ ኣብታ ሃገር ዘሎ ልዑል መጠን ምጥፍፋእ እውን እቲ ነተርእዮ ኣጋዲድዎ ከም ዘሎ ይጠቕሱ። ሰፊሕ ክፋል ሰሜናዊ ናይጄርያ ኣብ ትሕቲ ቁጽጽር ሽበራውያን ዕጡቓት ወዲቑ ከም ዘሎ ዝገለጹ ጸብጻባት፣ ብሰንኩ ሚልዮናት ሰባት ተመዛቢሎም ምህላዎም ሓቢሮም። ብጸጋታት ነዳዲ ሃብታም ዝኾነት ናይጄርያ፣ በቲ ተፈጢሩ ዘሎ ዘይርጉእ ኩነታት ዝበዝሐ ካብ እተህልኾ ነዳዲ ካብ ካልኦት ሃገራት ከም እትሽምቶ ይግለጽ። ህንድን ካናዳን ኣብ ሰደድ ዩራኒየም ዘተኮረ ናይ 2.8 ቢልዮን ዶላር ውዕል ተፈራሪመን። እዚ ን10 ዓመታት ከም ዝቐጽል ዝተገልጸ ውዕል፣ ካናዳ ንህንዲ ዩራኒየም ክትሰደላ ዘኽእል ምዃኑ ሰብ መዚ ክልቲኤን ሃገራት ሓቢሮም ኣለዉ። እዚ ሓድሽ ውዕል ሳልስቲ ካብቲ ክልቲኤን ሃገራት ንግዳውን ዲፕሎማስያውን ዝምድነአን ንምምሕያሽ ዝበጽሕኦ ምርድዳእ እዩ ዝስዕብ ዘሎ። ቀዳማይ ሚኒስተር ካናዳ ማርክ ካርኒን ቀዳማይ ሚኒስተር ህንዲ ናሬንድራ ሞዲን ጎኒ ጎኒ እቲ ብ22ን 23ን ሕዳር ኣብ ደቡብ ኣፍሪቃ ዝተቓንዐ ዋዕላ መራሕቲ ጉጅለ 20 ኣብ ዘካየድዎ ርክብ፣ ንግዳዊ ዝምድና ሃገራቶም ንምምሕያሽ ከም እተረዳድኡ ዝዝከር እዩ። ክልቲኦም መራሕቲ ክሳብ 2030 መጠን ንግዳዊ ምልውዋጥ ሃገራቶም ናብ ልዕሊ 50 ቢልዮን ዶላር ንምዕባይ ኣብ ዘኽእል ኣጠቓላሊ ንግዳዊ ስምምዕ ንምፍርራም ከም እተሰማምዑ ዝፍለጥ እዩ። ኣብ መንጎ ካናዳን ህንድን ዝካየድ ንግዳዊ ዝርርብ ብሰንኪ ምሽሕካር ዲፕሎማስያዊ ዝምድና ካብ 2023 ተቋሪጹ ከም ዝጸንሐ ጸብጻባት ይሕብሩ። ኣብ ታይላንድ ዝወቕዐ ብርቱዕ ዝናብ ዘስዓቦ ሓደጋታት ዕልቕልቕ ሰብኣውን ንዋታውን ክሳራታት ኣውሪዱ። በቲ ሓደጋ ዛጊት 28 ሰባት ከም ዝሞቱን ዓሰርተታት ደሃዮም ጠፊኡ ከም ዘለውን ሰብ መዚ ስርሒት ምድሓን ህይወት ታይላንድ ሓቢሮም። ብዘይካዚ ብሰንኪ እቲ ተፈጥሮኣዊ ሓደጋ ኣብ ትሕተ ቅርጺ ከቢድ ዕንወት ስለ ዝወረደ ልዕሊ 2 ሚልዮን ሰባት ብኣሉታ ተጸልዮም ከም ዘለዉ ተፈሊጡ። መንግስቲ ታይላንድ ብኸቢድ ኣብ ዝተሃስየ ደቡባዊ ክፋል ሃገሩ ህጹጽ ናይ እዋን ሓደጋ ድንጋጌ ኣዊጁ ኣሎ። እዚ ከምዚ ኢሉ እንከሎ፣ ኣብ ማሌዥያ ዝተኸስተ ተመሳሳሊ ሓደጋ እውን ሰብኣውን ንዋታውን ክሳራታት ከም ዘውረደ ማዕከናት ዜና ኣቃሊሐን። ኣብዚ ዓመት እዚ ኣህጉር ኤስያ ብሳዕቤናት ክሊማዊ ምምዝባል ሕልፊ ካልእ ከባቢታት ዓለም ከም እተጠቕዓት ጸብጻባት የመልክቱ። ክቡራትን ክቡራንን፣ ዜና ቅድሚ ምዝዛምና ኣርእስታቱ ክደግመልኩም። ኣብ ንኡስ ዞባ ሰገነይቲ ብ7 ሚልዮን ናቕፋ ዝተዋደደ ክልተ ፕሮጀክታት ዝስተ ማይ ተመሪቑ። ኣብ ንኡስ ዞባ ተሰነይ ሕማማት ብምክልኻል ጥዕና ጥሪት ንምውሓስ ክታበት ተኻይዱ። ኣብ ኣፍዓበት ትምህርታዊ፣ ባህላውን ስፖርታውን ቅነ ውዳቤታት መንእሰያት ተኻይዱ። ፍሉይ ልኡኽ ስቲቭ ዊትኮፍ ዝርከቦም ሓያሎ ሰበ ስልጣን ኣሜሪካ ኣብ ዝመጽእ ሰሙን ናብ ሩስያ ከም ዝገሹ ተሓቢሩ። ደሴት ታይዋን ንባጀት ምክልኻላ ኣብ ዝመጽእ 8 ዓመታት ብ40 ቢልዮን ዶላር ከም እተዕብዮ ኣፍሊጣ። ሩስያ ወተሃደራዊ መዳይ ካብ ዝነጥፋ ዝገለጸተን ሳተላይታት ብዓወት ወንጪፋ። ንምክትታል ክነመስግን፣ ብዝተረፈ መደባት ኤሪ ቲቪ ክሓድገኩም እየ። ብወገነይ ግን ብሩኽ ምሸት።